እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ጥበብ ዘተኮረ ክኸውን እዩ። ዝተፈላለየ ጥበባዊ ስራሕ ዘካይድ ስነ ጥበበኛ ድማ ኣብዚ ኣብ ስቱድዮና ተረኺቡ ኣሎ። ተስፋኣለም ኣጠናው እዩ ዝበሃል። ተስፋኣለም ብዝተፈላለዩ ብውሽጢ ሃገርን ብኣህጉራውያን ኣፍልጦ ናይ ስነ ጥበብ ዝረኸበ ስነ ጥበበኛ እዩ። ሎሚ እነተኩረሉ ግን ኣማእዛኒ ዝኾነ ሓሳባት ክኸውን እዩ። ዲጂታል ዓለም ከመይ ኢልና ኢና ክንጽንበሮ ዝግብኣና? እቲ ቴክኖሎጂ ሒዝልና ዝመጽእ ዕድላትን ዝፈጥሮ ዕንቅፋታትን ብኸመይ ክንኣልዮ ንኽእል ዝብል ከም መእተዊ ክንጅምሮ። ናይ ስነ ጥበብ ዓውዲ ብጣዕሚ ገፊሕ እንድዩ፣ ብዙሕ ነገራት ሒዙ እዩ ዝመጽእ። ሕጂ እቲ ኣብቲ ሞያ ክትኣትዎ ከለኻ እቲ ናትካ ቪዥን፣ እቲ ናትካ ዕላማ፣ መጻኢ ናትካ ዕላማ ሲ ኣበየናይ ኢኻ ከተተኩር ድሕር ዘይኣሲርካዮ፣ መእሰሪ ተዘይጌርካሉ፣ ኩሉ የድልየካ እዩ። ኩሉ ትደልዮ ከኣ ንኩሉ ክትበጽሖ ድማ እቲ እስኻ ናተይ ትብሎ ዓንዲ ወይ እቲ ናተይ ትብሎ ባይታ ከይረኸብካዮ ስኢልካ ኣብ ጉዕዞ ጥራሕ ክትነብር ትኽእል ኢኻ። ሕጂ እቲ ምስፋሕ ናይቲ ስነ ጥበብ ድማ ገፊሕ ብምዃኑ ኣብ ኣመራርጻ ክትጥንቀቕ ኣለካ። ሕጂ ኣብ ሞያኻ ኣብ ምምራጽ እንድሕር ዘይተጠንቂቕካ ድማ ኩሉ ዘድልየካ እናመሰለካ ኢኻ ትጽዕር። ሕጂ ንስኻ ትጽዕር ኣለኹ ኢኻ ትብል፣ ግን ሓንቲ መዓልቲ ግን ኣይተዓወትኩሉን ትብሎ። ሕጂ እንታይ እዩ ኣብቲ ኣመራርጻ ስነ ጥበብ ማለት ኩሉ ዘድልየካ ጌርካ ምውሳድ ጌርካ ብኣእምሮኻ ምሓዝ ስለ ዝኾነ ኣብ ምድላይ ኣብ ምድላይ ኣብ ምድላይ ትነብር ማለት እዩ። ሕጂ እንታይ ክኸውን ደሎ ክትመሃር ከለኻ ወይ ነቲ ዓውዲ ክትትንክፎ ክትጅምር ከለኻስ ኣየናይ እዩ እቲ ምሳይ ከማእዝነኒ ዝኽእል፣ ንዓይ ከገድሰኒ ዝኽእል? ሓደ ቀዳማይ በቲ ግቡእ ትምህርቲ ምኻድ ጽቡቕ እዩ። ኣገባብ ናይቲ ትምህርቲ ወሲድካ ዘድልየካን ናትካ ኢንተረስት፣ ውሽጣዊ ድሌታትካ ኣብ ግምት እናእተኻ ክትመርጽ ዕድል ህበካ እቲ ትምህርቲ ምውሳድ። ካልኣይ ኣማራጺ ክኢላታት ምውካስን ምስ ቅድሜኻ ዝነበሩ በቲ ዓውዲ እቲ ኣብ ዕዉት መገዲ ንዘለዉ ኣየናይ መገዲ ተኸቲሎም እዮም ነዚ መገዲ ነዚ ሞያ ዝዕወትሉ ዘለዉ ምውካስ እዩ ማለት እዩ። ሕጂ ንኹሉ ዘድልየካ ዘይኮንካሲ ኩሉ ትደልዮ ኮንካን ትእክብ፣ ዘድልየካ ኢኻ ትመርጽ። ስለዚ ገሊኡ ነቲ ዘድልዮ ይርስዖ፣ ዝደልዮ ጥራሕ ይብል ማለት እዩ። እሱ ነቲ መኣዝንካ ፋሕ ኣቢሉ ኣብ ምድላይ ጥራሕ ዘንብረካ ኣሎ ማለት እዩ። ሓደ እዚ ክማእዘን ዘለዎ እየ ኢለ ዝብሎ። ዳሕራይ ነቲ ናትካ ዓውዲ በቲ ዝግብኦ መገዲ እንድሕር ሒዝካዮ እንታይ ንዑ ዘድልዮ ነገራት መሪጽካ ኢኻ ተምጽእ እምበር ኩሉ ይኮንካን ተምጽእ ማለት። ሕጂ እዚ ዘለናዮ ቴክኖሎጂ ብጣዕሚ መዓልቲ መዓልቲ ሓድሽ ሓድሽ ነገራት ሒዙ ዝመጽእ ዘሎ፣ ንዕኡ ንክትቆጻጸር ድማ ምውካስ የድልየካ እዩ። ሕጂ ብዙሕ ነገራት ኣሎ፣ ዲጂታል ኣርት ኣሎ። ካብ ሓሳባትካ ናብ ቅብኣ ቀይርካ ሓደ ቪዥዋል ኣርት ከተዳሉ ከዓ ካልእ ዓውዲ እዩ። ነዚኣቶም ክልቲኦም ሓደ ይመስለካ እሞኒ ነቲ ቀዳማይ ከይሓዝካ ነቲ እቲ ቀዲሙ ዘብለጭልጭ ዘሎ ናይ ቴክኖሎጂ ነገር ንሱ ይስሕበካ እሞ ንዑ ትሕዞ። ሕጂ እቲ ቴክኖሎጂ ይቕድመካ ካብቲ ሞያኻ ሒዝካዮ ዘለኻ፣ እቲ ቴክኖሎጂ ይቕድመካ። ንዑ ማኔጅ ክትገብር ድማ እቲ ዳሕረዋይ ዝገደፍካዮ እዩ ቀንዲ ዓንዲ ሕቖ ናይቲ ዲጂታል ኣርት ወይ ከዓ ናይዚ ቴክኖሎጂ ሒዝዎ ዝመፅእ ዘሎ። ኩሉ እንታይ የድልየካ ፈሊጦም ኩሉ ኣብኡ ዝቕርቡልካ። ሕጂ እንታይ ትኸውን ንስኻ? ኩሉ ስለ ዝረኸብካዮ ብሓንሳእ እቲ ቀዲሙ ክተሓዝ ዘለዎ ነገር ሸለል ትብሎ ትጅምር ማለት እዩ። ሕጂ ኣይፓድ መፅየን ዘለዋ፣ ሕጂ ኣይፓድ ፕሮ ዝበሃል ኣሎ፣ ፕሮክሪኤት ዝበሃል ሶፍትዌር ኣሎ፣ ብዙሕ ዓይነት እዩ ዘሎ። ሕጂ ነቲ ስነ ጥበባዊ መገዲ ናትካሲ ከሳልጥ ዝኽእል እዩ እምበር ሙሉእ ሙሉእ እሱ ክውደአልካ ኣይኮነን። መሳለጢ እዩ ደኣ ተሰሪሑ ዘሎ እምበር እስኻ ኢኻ ተማእዝኖ ነቲ ቴክኖሎጂ መፂኡ ዘሎ። ሕጂ እቲ ቴክኖሎጂ ይቕድሞም፣ እቲ ማቴርያል ቀልጢፎም ይሕዝዎ። እቲ ቀዲምካ መሰረታዊ ባእታታት ናይ ስነ ጥበብ ደይመሓዝካ ድማ ነታ ኣይፓድ ነቲ ቴክኖሎጂ ማኔጅ ክትገብራ ትፅገም ማለት እዩ። ሕጂ ነገራት እቲ ጸጋታታ ጽቡቅ ጌርካ ከይተጠቐምካሉ ድማ እሳ እውን ነቲ ጸጋታታ ክትጥቀመሉ ደይምኽኣልካ ጠጠው ተብለካ እያ። ምምናው መጽእ ማለት እዩ። ስለዚ እቲ ክትጽዕሮ ዝግባእካ ግዜ ሓሊፉ እዩ። እቲ ሒዝካዮ ዘለኻ ማተርያል ማኔጅ ክትገብሮ ይከኣልካ እንደለኻ። ስለዚ እቲ ፍልጠት ኣብ ዘይመዓልኡ ኣብ ዘይግዜኡ ይቋረጽ ማለት እዩ። እስከ ንኣብነት ካብ ኣልዓልካዮ እዚ ርእስቲ ምናልባት እንታይ ይረኣየካ? ብዙሕ እዋን ንስኻ እውን ትጥቀመሉ ኢኻ። እዋ። ሕጂ ኣብ ትጥቀመሉ እዋን እውን ኣቐዲምካ ኢኻ ትሰርሖ። ኣብዚ ቀረባ ዓመታት ዶ ዝወፃ መፅሓፍቲ ሕጂ ዳርጋ ፍልይ ይብላ እየን። እቲ ቅብኣ ረኣየካ እዩ፣ ግን ዝተቐየረካ ነገራት ከኣ መስል። እንታይ እቲ ምስጢር? እዋ። ሕጂ እቲ ናይ ቅድም ሕጂ ረእየ እቲ ዝበልኩኻ ማለት እዩ። ኣነ ብትምህርቲ ሓሊፈ እየ ነቲ መጀመርያ እቲ ማቴርያል ቅድሚ ኣነ ምሓዘይ እቲ ቤዚክ ድሮዊንግ ዝበሃል፣ ቤዚክ ኤለመንትስ ኦፍ ኣርት ዝበሃሉ እዚኦም፣ እቶም መሰረታዊ ባእታታት ናይ ቤዚክ ስነ ጥበብ። ፋንዳሜንታል ናይ ኣርት ዝበሃሉ እዋ። ኩሎም ሓሊፍናዮም ኢና፣ ፅዒረሎም ተማሂረዮም እየ። ሕጂ ነዚ ዝኾነ ቅድሚ ሕጂ ስራሕ ኮን ካቨራት ነይረን እየ። ብዋተር ከለር ትስእሎ፣ ስካን ጌርካ ስኢልካ ኣብ ፎቶሾፕ እቲኻ፣ ካብ ፎቶሾፕ ድማ መሊስካ ማዕራሪኻ ንሕትመት ዝኸውን ፎርማት ኣዳሊኻ ክትብል መዓት ኮለል ዝብል ጉዳይ ነይሩ። ሕጂ ነዚ ነገር እዚ ዘሕፅር እንታይ መፅዩ? እዚ ቴክኖሎጂ ዝፈጠሮ ሓድሽ ናይ ፕሮክሪኤት ሶፍትዌር ዘለዎ ኣይፓድ መፅየን ኣለዋ ማለት እዩ። ነዚአን ድማ ቅድሚ ነታ ማቴርያል ኣነ ኣብ ኢደይ ምሓዘይ ብዛዕባ ሞር ኢንፎርሜሽን ወሲደ ማለት እዩ። ድሕሪ ቲዮሪ ወሲደ እቲ ብመሰረታዊ ንዓኣ ከመይ ገይረ ንዓ ከመሓድራ ይኽእል፣ ከመይ ገይረ ይጥቀመላ ይኽእል፣ እቲ ናይ ቪድዮ ትምህርትታት ኣሎ፣ ንዕኡ ተኸታቲለ ምስ ወዳእኹ በዚ ኣጋጣሚ ከመስግኖ ዝደሊ ሓደ ሰብ ኣሎ፣ ዮሴፍ ገብረ ህይወት ገለ ዝበሃል ኣብ ኣሜሪካ ኤርትራዊ እዩ፣ ኣይፈልጠንን እየ፣ ኣይፈልጦን እየ። ግን ኣብ ኣስመራ ምስ መፀ ብዛዕባይ ብኢንስታግራም ይከታተለኒ ነይሩ። ድሕሪኡ ስራሕካ ኣላልየኒ ኢልኒ፣ ምስ ስርሐይ ከላልዮ፣ ዛንታታት ናይቲ ስራሕተይ ከዘንትወሉ ምስ ጀመርኩ፣ ኦኬ ኢሉ እታ ሒዝያ ነበርኩ። ብኖርማል ታብለት እያ ነይራ። ከምዛ ዓይነት ሶፍት ታብለት ትፈልጥ ዶ? ዲጂታል ኣርት ኢልኒ፣ ይፈልጦ እየ ኢለ። እቲ ማቴርያል እዩ፣ እታ መሳርሒት እያ ምሳይ ዘይብለኒ እምበር ብዛዕባ እኹል ኣፍልጦ ኣለኒ ኢለ። ክሰደልካ እየ እስከ ገለ ኢልኒ። ኣነ ሕጂ ከም ናይ ቃል ክሳይ ጥራሕ መሲልኒ፣ ኦኬ፣ ፀገም የለን ኢለዮ። ከይዱ። ክገርመካ ቃሉ ኣይዕበረን፣ ሰዲድለይ። እታ ዝብለካ ዘሎ። ክትመፅእ ትኽ ኢለ ናብ ስራሕ እያ ኣትያ። ንዓኣ ክፈልጣ ግዜ ዝወሰድክዎ ነገር የለን ማለት እዩ። ሕጂ እዚ ነታ ስርሐይ ዘሳልጠለይ መሳርሒ ደኣ ረኺበ እምበር፣ እቲ ምህዞን እቲ ሓሳባትን ምሳይ እዩ ዘሎ። ስለዚ እዘን ዓይነት ማቴርያል ምስ መፃ፣ እቲ መሳርሒ ምስ መፃ ግን ነቲ ስርሐይ ኣሳለጥቲ እየን ደኣ እምበር ገድን እወ፣ መተካእታስ ኣይኮናን። ኣይኮናን። ሕጂ ነዘን ናይ መፅሓፍ ካቨራት ሕጂ እወ። ኣብኡ ክሰርሖ ከለኹ ብጣዕሚ ግዜ ቆጢብለይ፣ ናይቲ ናይ ምብልሓት ዓቕመይ ድማ ነቲ ናታ ጸጋኻ ተጠቒመ ካብቲ ቅድሚ ሕጂ ዝስራሕ ዝነበረ ቁሩብ ምዕብል ዝበለ ስራሕ ክሰርሕ ሓጊዘናኒ ማለት እዩ። እዚ እቲ ጥቕመና። እወ፣ ጽቡቕ። ማዕረ ማዕሪኡ ከዓ እቲ ከም ዝጠቐስካዮ እቲ ናይ ሶሻል ሚድያ እውን ንስነ ጥበብ ብዙሕ ነገራት ገይሩሉ እዩ። ዝተፈላለየ ንባባት ይከታተል እየ። ብዙሓት እውን ብዛዕባኡ ናይ የማን ጸጋምን ሓበሬታ ይህቡ እዮም። እወ። እስከ ብወገንካ እንታይ ግደ ኣለዎ? እንታይ ረብሕኡ? ብኸመይ ከ ክትጥቀመሉ ይግባእ ትብል? እወ፣ ኣብ ዓውዲ፣ ኣብ ስነ ጥበባውያን ማለት እዩ። ሕጂ እቲ ሓደ ሶሻል ሚድያ ንምንታይ እዩ ተፈጢሩ? ቅድም ንምንታይ ተደልዩ? ንምንታይ እዩ እዚ ነገራት እዚ ከም ተማሂዙ ሲ ኣፍልጦ ክህሉ ኣለዎ ማለት እዩ። መጀመርያ ክህልወካ ኣለዎ። ድሕሪኡ እስኻ ከም ስነ ጥበባዊ ነዛ ሶሻል ሚድያ ከመይ ገይረ እየ ክጥቀመላ? ንምንታይ እየ? ሕጂ ኣነ ግዴታ ኣይኮነን ፌስቡክ ከውፅእ፣ ኢንስታግራም ከውፅእ ገለሲ ግዴታ ኣይኮነን። ዘይጥቀሙ ሰባት ኣለዉ። ኣይጥቀሚና ዝብሉ ሰባት ብዙሕ ነገራት ሰባት ኣለዉ። ጥቕሙን ጉድኣቱን ዝርድእዎ ሰባት ማለት እዩ። ስነ ጥበባዊ ኮንካ ግን ኣገዳስነት ኣለዎን ዘን ሶሻል ሚድያ ክትጥቀመለን። ሕጂ ቅድሚ ነቲ ናቱ ምጥቃምካ እንታይ እዩ ናቱ ረብሓን ጥቕሙን ጉድኣቱን ክትፈልጦ ክትክእል ኣለካ። ሕጂ ኣነ ስነ ጥበባዊ እንተኾይነ ናተይ ትካል እያ ንዓይ እዛ ፌስቡክ፣ ኢንስታግራም ከም ሓንቲ ትካል እያ። እታ ትካለይ እቲኣ ሰባት ናብኣ በፂሖም መፂኦም ክኣትዉ ክርእይዋን ብዛዕባ ኢንፎርሜሽን ሓበሬታ ክወስዱን ብመገደይ ገይሮም ድማ ዘሎ ምዕባለታት ኣነ ኣብ ኤርትራ ኣለኹ ምሽ ኣብ ካልእ ሃገር ኮይኑ ነቲ ስነ ጥበብ ናተይ ኣትዩ ርእዩ እቲ ኣብ ከባቢየይ ዘሎ ምዕባለ ኣተሓሳስባ ናይ ምዕባለ ስነ ጥበብ ሲ ብመገደይ ክፈልጦ ዝኽእል። ስለዚ ኣነ ነዛ ቦታ እዚኣ ሓላፍነት ክስከመላ ኣለኒ። ንመንእሰያት ዘይሃሲ፣ ሕማቕ መኣዝን ዘይወስድ፣ ከማዕብል ዝኽእልን ገለን እየ ከሰርሐላ ዘለኒ። ሕጂ ሓደ ስራሓተይ ኣብኡ ከእትዎ ከለኹ ኣገባብ ክጥቀም ኣለኒ። ከመይ ገይረ ከእትዎ ዘለኒ፣ ከመይ ነታ ስእለይ ከመይ ገይረ ስኢለ፣ ጽቡቕ ገይረ ክሮፕ ገይረ፣ እንታይ ዓይነት ትሕዝቶታት ጽዒን ምስኣ ኣሰኒ፣ ምስኣ ኣተሓሒዘ ሃሽታግስ ምስኣ ክተሓሓዙ ዝኽእሉ ቁልፍታት ኣለዉ፣ ምስ ካልኦት ከራኽበካ ዝኽእል ኣተሓሒዘ እየ ነዚ ነገር እዚ ፖስት ምስ በልክዎ ሰባት ካባይ ክመሃሩ ይኽእሉ፣ ኣብ ከባቢይ ዘሎ ምዕባለታት ከዓኒ ብመገደይ ክውከሱ ዝኽእሉ መገዲ ይገብር። ሓንሳብ ስእልታኻ ዝሰኣልካ ፖስት ትገብር፣ ካልኣይ ድማ ምስ ገለ ዳበላዕኻ እናሰተኻ ኣብ ከምዚ ቦታ እየ ዝውዕል፣ ከምዚ ኢልካ እንድሕር ናትካ ተገዳስነትን ናትካ ድሌታትን ክርድእዎ ይክእሉን ማለት እዩ። ኣታዊ ፋሕፋሕ ይብሎም። ስለዚ እስኻ ነቲ ናይ ምዕባለኻ ባይታ ሰባት ከም ዝመንዎ ትገብር ስለ ዘለኻ ምዕባለ ኣይተምጽእ ማለት እዩ። ሕጂ ፌስቡክ ኣውጺኻ ማለት ዝወዓልካዮን ዝገበርካዮን ዝዝርግሐሉ ቦታ ኣይኮነን። ስነ ጥበባዊ ሶሻል ሚድያ ዝጥቀመሉ ኣገባብ ንበይኑ እዩ። ሓደ ሙዚቀኛ ዝጥቀመሉ በይኑ እዩ። ነናትካሲ ረብሓታት ኣለዎ። እንተ ዘይጥዑ ጌርካ ዘይተጠቒምካሉ ከዓኒ ጎዳኢ እዩ ማለት እዩ። እቲ ጉድኣት ከዓኒ ንሕብረተሰብ ብናይ መገዲ ኢኻ ተማእዝኖ። ስነ ጥበበኛ እዩ ወሳኒ ነቲ ሶሻል ሚድያ ተጠቒሙ ማለት እዩ። ሕጂ ኣብአን ክትጥንቀቐለን ዘለካ ነገር ንዓኻ ዝጠቅምን ዘይጠቅምን። ሕጂ ኣነ ስእሊ ዝኾነ ፖስት ኣይገብርን፣ ናይ ዝኾነ ሰብ ከዓ ዝኾነ ሼር ኣይገብርን። ሼር ክገብራ ከለኹ ስለምንታይ ክርድአኒ ኣለዎ። ኣነ ከእቱ ከለኹ ከዓኒ ክንደይ ሰብ ክሪኣ እዩ፣ ቆልዓ ክሪኦ እዩ፣ ዓበይቲ ክርእይዎ እዮም። ጌጋ ሓበሬታ ከይህብ ክጥንቀቕ ኣለኒ። እቲ ስርሐይ ድማ ዘይ ስነ ምግባራዊ ነገር ከመሓላልፍ ከም ዘይብለይ ገይረ ሓላፍነት ክወስደላ ስለ ዘለኒ ሶሻል ሚድያ ኣገባቡ ፈሊጥና ክትጥንቀቕ ኣለካ። ራይ ስፋእሉ ምናልባት ካብ ቤት ትምህርቲ ስነ ጥበብ መራራ ኣትሒዘ ፈልጠኩም፣ ድሕሪኡ እውን ምስ ጉጅለታት ኮንኩም ናይ ሓባር ኤግዚቢሽን ተቕርቡ፣ ደሓር እውን ኤርምያስ ዕቕቡ ዝገብሮ ዝነበረ ናይ ምብህሃል ባይታ ተፈጢሩ፣ ከምኡ እንዳበልኩም ማዕቢልኩም፣ ፍልይ ዝበለ ናይ ጥበብ ተመክሮኻ ካብቲ ናይ ወቕሮ ዲና ንብሎ፣ እዚ ኢንግሬቪንግ ውፅእ ኢልኩም፣ እቲ ናይ ሕትመት ጥበብ እውን፣ እዚ ናይ ቡን ስራሕ መፂኡ። ስራሕ ዝያዳ ትደፍኣሉ ኣለኻ። እስከ ብፍልስፍና ቅድም ክንሪኦ፣ ስለምንታይ ኢኻ ንቡን መሪፅካዮ? ቡን ከ ከመይ ኢሉ እዩ ጥበብ ድኾ? እዋ፣ ሕጂ እቲ ናይ ቡን ኣመፃፅኡ ከም ኣክሲደንታል፣ ሃንደበታዊ፣ በቃ እናሰራሕኩ ከለኹ ኣብ ልዕሊ እቲ ስእለይሲ ምስ ኣደይ ቡን እናሰተኹ ከለኹ ካብታ ፊንጃለይ ኣብ ልዕሊ እታ ስእለይ ምስ ነጠበ ዝተፈጥረ ክስታይ እዩ። ሕጂ ስለ ንዓይ ምስ ነጠበት ተባላሽያ ማለት እዩ። ዘይደልዮ ሕብሪ ኣብ ልዕሊኣ ነጢቡ ዘሎ። ካብቲ ጓሓፍ እታ ስእሊ ኢለ እውን ካብቲ ቡን እስከ ብርሃን ጽላሎት ንገብረላ ኢለ ምስ ገበርኩላ ዘይሓሰብኩ ሓደ ጽቡቕ ነገር ርእየሉ ማለት እዩ። ጨንኡ በሎ ወላ እቲ ሕብሩ። ሽዑ ካልኣይቲ ኮነ ኢለ ሰሪሐ ማለት እዩ። ቀስ ኢለ ክኸይድ ምጀመርኩ ግን ኦኬ፣ ስኢልካ ርኽበት ጥራሕ ደይኮነሲ ብኸመይ በየናይ ሜታፎር ክሪኦ ኣለኒ፣ እቲ ከምዚ ኣምራዊ ነገር ክቕይሮ ኣለኒ። ሽዑ እቲ ቡን ኣገባቡ ክትሪኦ ከለኻ ይነድድ፣ ትቆልዎ ኢኻ፣ ትኪ የውፅእ እዩ፣ ትወቕጦ ኢኻ፣ ይነድድ እዩ። ኣብ ውዕይ ኣእቲኻ ድማ ተፍልሖ ኢኻ። ፈሊሑ እውን እቲ ዝደለኻዮ ኢኻ ጸሚቕካ ንኽትፈሊ እውን መንፊት ትጥቀም ኢኻ ገለ ምሽ። እዚ ምስ ሓለፈ ኢኻ እስኻ ምስ ሰተኻዮ ሓደ ድኻማዊ ናትካ ዝርዝረልካ ምሽ፣ ከምዚ የንቅሓካ። የንቅሓካ። ሕጂ እዚኣ እታ ምስጢርሲ ናብቲ ጥበባዊ መገዲ ብኸመይ ከምጻ ምስ በልኩ ሽዑ፣ ኦኬ፣ ነዚ ክስእለሉ እንድሕር ኮይነ፣ ሓደ ብኸምኡ ዝሓለፈ ሰብ ብኡ ተስኢለዮስ መቕረት በኒ ንዓይ። ሕጂ ገለ ስነ ጥበባዊ ጽዒሩ ብዙሕ መሰናኽላት ሓሊፉ፣ ካብቲ ናቱ ናይ መሰናኽል ውጽኢታት ድማ ሓደ ጽሙቕ ነገር እንድሕር ኣጥዒምካ፣ እሞ ኸኣ ንስኻ ትሕጎሰሉ እንድሕር ኮንካ፣ እዚ ምስቲ ቡን የተሓሕዘኒ ማለት እዩ። ንዓና ተሓጒስና እንድሕር፣ ንኣብነት ናይ ቢንያም ግርማይ እንድሕር ርኢና ሕጂ፣ እቲ ጻዕሩ፣ እቲ ስቕ ኢሉ ብሓደ መዓልቲ ዝመጸ ከም ዘይኮነ፣ ሕጂ እቲ ሓደ ግዜ ምስኡ ምስ ተራኸብኩሲ ኣካላቱ ብምሉእ ቁስልታት ይርእየሉ። ለካሲ ብዙሕ ነዚ ንሕና ነታ ሓንቲ ሕንጻጽ ንሪኣ፣ ንሱ ክንደይ ወዲቑ ተሲኡ፣ ክንደይ ቆሲሉ ኣሎ፣ ክንደይ ተላሓጺጹ ኣሎ፣ ክንደይ ሕክምናታትን ኣትይሉ ኣሎ ማለት እዩ። ስለዚ እዚኣ ንዓና እሱ ሓንቲ ሕንጻጽ ምስ ሓለፈ ንነጥሮን ንሕጎሶን ሲ ንዓና ሓደ ከም ቴራፒ ናይ ሓጎስ እዩ፣ ፍወሳ እዩ ዝበና ኣሎ፣ ንሕጎስ ኣለና ማለት። ስለዚ ምስታ ቡን ስለ ትመሳሰል ንዕኡ ብቡን ክስእሎ ከለኹ ንዓይ ሞር መቐረት ትበኒ፣ ትርጉም ከዓ ፈጥረለይ ንዕኡ ብምስኣል በቲ። ከምኡ መምህር ሙሳ ኣሮን ስኢለዮም ነይረ፣ ከምኡ ኢለ፣ ብዙሓት፣ ብዙሓት፣ ብዙሓት ሰሪሐስ ንመሽሙ ወላ ቲፋኒ ሓድሽ። ንዓ ሕጂ ክባ ከለኹ፣ ብጣዕሚ ኣነ ደስ ኢልኒ ንዓ ምሃበይ ሽዑ ግዜ። ከም እንዳገበርኩት ነቲ ዕዉት፣ ዕዉት፣ ዕዉት ዝበሃል ሰብ ብኡ ክስእሎ ከለኹ መቕረት ትበኒ ንዓይ። ትርጉሙ ኸዓ? ትርጉሙ፣ እቲ ሕጂ ትርጉሙ ሒዙ ስለ ዝመጽእ ስእሊ ጥራሕ ኣይኮነን። ኣብኡ ነቲ ሰብ ስኢልካዮ ሲ በቲ ትርጉሙ ዝህብ ነገር ክትስእሎ ከለኻ መቐረት እቲ ቫልዩ ናይቲ ክብሪ ናይቲ ስራሕ ሲ ከም ዝልዕል ዝገብሮ ሕጂ ሲ በዚ መገዲ እዩ። ካልእ፣ ኣብዚ ቀረባ ግዜ ትስእለን ዘለኻ ኣለዋ ጽቡቓት ስእልታት፣ ምናልባት ፍልይ ይብላ እየን ኣብ ኣገባበን፣ ብፍላይ ናይታ ኣደ ቀይርካያ ኣለኻ። ካልእ እውን ኣብ ትዕዝብቲ፣ ኣብ ያታ ናይ ባህሊ ኢሎም ተባሂሉ ቀደም ዝደጋገም ነገራት ኣሎ። ነዚ እውን ኣውፂኹም ኣለኹም። እዚ ከዓ ፅቡቕ ነገር ኮይኑ ይስምዓኒ። ምናልባት ኣብ ዕላልና እውን ዝተንከፍካለይ ነይሩ። እዚ፣ ካብዚ ኢጣልያውያን ገዛእቲ ምስ መፁ፣ እዚ ኑድ ንብሎ ዕርቃን ስኢሎም፣ ይሰድዎ ከም ዝነበሩ። በንጻሩ ሕጂ ትገብርዎ ዘለኹም ከዓ ናቱ ይኸይድ እሞ፣ እስከ ኣብዚ ንዛረብ። እንታይ እዩ እቲ ድርኺትካ? እዋ፣ ሕጂ ኣነ መጀመርያ ብባህሪ ስለ ዝዓበኹ፣ እቲ ናይ ኣደ ባህሪ ጽቡቅ ገይረ ዝፈልጦ፣ ጽቡቅ ገይረ እዩ መቐረት ዘለኒ። ሕጂ፣ ኣደይ ክርኢ ከለኹ፣ ኩሉ ኤርትራዊት ኣደ እዩ ንዓይ ሰንስ ዝበኒ። ምክንያቱ እቲ ኣባይ ዝሓለፈ ሳክሪፋይስ ብጣዕሚ ዋጋ ብዙሕ ነገር ተኸፊልዎ እዩ። ሕጂ ዝኾነት ናይ ኣደ ነገር ክርኢ ከለኹ ንዓይ ክሳይ ገብረኒ፣ ትንክፈኒ። ሕጂ እታ ዝሓለፈት ኣደ ዝሰኣልክዋ ኣብ ከባብ ክሳይ ዘለዋ ህሳ ተሪኻ ሕጂ በቃ፣ እወ፣ ሕጂ ክሳ ከሎ እቲ ህድኣታ፣ እቲ ዕምት ኢላ ምጥማታ፣ እቲ ኣሎ ክትገልጾ ዘይትኽእል ነገር ኣሎ፣ ኣብኡ ስምዒት ትህበኒ ንዓይ። ብቓላት እዚ ክብሎ ዘይክእል ነገር ኣሎ። ሕጂ ክስእላ ከለኹ ሕጂ ብዙሕ ዓይነት ፓተርንስ ገይረ እየ ሰሪሐ እያ። በቃ ቅርጻ ኣይትፈልጦን ኢኻ። ብዝሒ እቲ ኣብ ውሽጣ እዚ ትብሎ ቁጽርታት የብሉን። እዚ ዓይነት ሕብሪ ናይ ኣደ ትብሎ ነገር የብሉን። ሕጂ ብዝተፈላለየ ሕብርን ዝተፈላለየ ቅርጽታትን ደራሪበ ሃናኒጸ እየ እታ ሰበይቲ፣ እታ ኣደ ትበሃል ካራክተር ክሰርሓ ደልየ። ድሕሪኡ ምስ መን ፓተርን ከ፣ ምስ ናይ ሼፕ ከ ከመሳስላ ከዓኒ ሓሲበሉ ማለት እዩ። ስለዚ ኣደ፣ ሓንቲ ኤርትራዊት ኣደ ምስ ክቢ ዘለዋ ሪሌሽንሽፕ፣ እዚ ዝምድና እየ ደልየ። ሕጂ ክንደይ ግዜ እንጀራ ሰንኪታ ኣላ ምስ ክቢ፣ ክትስዕስዕ ከላ ምስ ክቢ ኣሎ፣ መሽረፈት ከተንበድብድ ከላ ክቢ ኣሎ፣ ፊንጃላ ሒዛ ክትሰቲ ከላ ክቢ ኣሎ፣ ከምዚ ኮፍ ኢልካ ክትዛተ ከለኻ ክቢ ኣሎ። ስለዚ ብዙሕ ዓይነት ናይ ክቢ፣ ምስ ክቢ ዝተሓሓዝ ነገር ኣለዋ። ስለዚ ክቢ ከዓ ሓደ ፐርፌክት ሙሉእነት፣ በቃ ፍጹም ቅርጺ ካብ ዝበሃሉ ዝፍትዋት ቅርጺ እዮም። መጀመርቶም ኣይትፈልጦን ኢኻ፣ መወዳእቶም ከ ኣይትፈልጦን ኢኻ። ኣደ ድማ መጀመርታ ኣይትፈልጦን ኢኻ፣ መወዳእታ እዚ ኣይትብሎን ኢኻ። በቃ ኣደ ኢልካሲ ክትጅምሮ ትኽእል ግን ኣይትውድኦን ትኸውን ከኣ። ሕጂ ከምኡ መቐረት ይብኒ ማለት እዩ። እቲ ካልኣይ ዳሕራይ ኣይወዳእኹን ኣብኣ። ስለዚ እዚ ናይ ታሪኻዊ ዝኾነ ስእልታት ከዓኒ ይርኤ። ከም ሪሰርች ማለት እዩ። መጽናዕቲ ክሪኦ ከለኹስ መብዛሕትአን ናይቲ ኣብ ግዜ ጥልያን ዝነበረ መግዛእቲ፣ ከምኡ ድየን ዝኸዳ ነይረን እየ ዝብል ኣነ። ጥራሕ ኒድ ኮይነን፣ ጥራሕ ነብሰን ተኸፊተን፣ ዕርቃነን ተቐሊዑ፣ ተሳኢለን፣ ፖስተር ገለ። ሕጂ ኣብ ሓንቲ ስእሊ እንታይ ርእየ? ኣብ ሓንቲ ክፍሊ ናይ ሓደ ናይቶም ጥልያውንቲ ክፍሎም ማለት እዩ። እተን ጸዓዱ ኣብ ጽቡቕ ፍሬም ኣትየን ገለ ውሑዳት ፍሬማት ርእየ። ጽቡቕ ፍሬም ከኣ የእትውወን። እተን ዕርቃነን ዝወጻ ከኣኒ ልዕሊ 12 ስእሊ ኣብቲ መንደቕ ርእየ ማለት እዩ። ቆጺረዮ ማለት እዩ። ኩለን ከኣኒ ኣጥባተን ተኸፍተ፣ እዚ ዕርቃነን ተኸፋፈተ ገለ። ሕጂ እዚ ስለምንታይ ይብለካ ማለት እዩ። ስለዚ እቲ ናብዚ ክመጽእ ዝድለ ዝነበረ ዓስከር ድማ ከም ሓደ ምንጪ ኣድቨርታይዝመንት ዓይነት ገይሮም እዮም ክጥቀሙ፣ ክስሕብሉ ዝኽእሉ ኢለ እሞ በቲ ናይ ህየሳዊ መገዲ ዝተምሃርክዎ ብኡ ገይረ እየ ኣንቢበዮ ማለት እዩ። ስለምንታይ ዕርቃነን ወፂአን፣ ንኸመይ ስቱድዮ ወሲዶም፣ እዛ ኣደ ዝሰኣልክዋ ሕጂ በቲ መነባብሮ በቲ ሽዑ ግዜ ኣብ 1930ታት ዝነበረ ግዜ ሲ ስቱድዮ ኣትያ ኮፍ ኢላ ከም ፕሮፌሽናል ዝኾነ ኣሰኣእላ ክትሰኣል ኣነ በቲ ናተይ ኣጠማምታ ኣይፅበዮን እየ። ስለዚ ስለምንታይ ክትሰኣል ተመሪፃ ዝብል ሓሳብ ምስ መፀኒ ግን ኦኬ ንሓደ ዝበልናዮ ዕላማ እዩ። ስለዚ ኦኬ ብኸምኡ እንድሕር ኮይኑ ኣነ ብኸመይ ከ ክሪኣ ኣለኒ? በቲ ተዋህበኒ ኮንኩን ኣነ ክሪኦ ኣለኒ። ብናተይ ኣድናቖት፣ ፅባቐ፣ ምግራም ዓይነትካ ኣብኡ ዘሎ እንታይ እዩ ዝበሃል እቲ ኦርጋኒክ ዝኾነ ቢዩቲ ፅባቐ ኣሎ። ተቐመመ ወሰኽ ዘይብሉ። ወሰኽ ዘይብሉ ጨጉራ በሎ፣ ፅባቐ በሎ፣ ማሕዘል ኣሎ፣ እቲ ቆልዓ ኣሎ፣ ጥዕና ናይቲ ቆልዓ ኣሎ። እዚ ሕጂ ኣነ እቲ ኣብ ልዕሊኣ ዘለኒ ኣድናቖት እየ ኣብኡ ገሊፀ። ሽዑ እቲ ዝበልኩኻ ክቢ ከዓ ኣብኡ ኣሎ ከዓ መሊሱ። እቲ ብዙሕነት ኣብኡ ኣሎ። እቲ ኣፍሪቃዊ ከለር ማዕረ ክንደይ ፅቡቕ ዝኾነ ብራውን ከለር ከም ዘለዎ ቡናዊ ነገር ኣብኡ ከዓ ክገልፆ ፈቲነ ማለት ብዓቕመይ ማለት እዩ። ፅቡቕ ኣይደነ ክዳ ሰራሕክዋ ከለኹ ከዓ ብዙሕ ብዙሕ ኣድናቖት ከዓ ረኺበላ ማለት እዩ። ፅቡቕ። ኣገባብ ኣሰራርሓኻ እቲ መስርሕ ከመይ ትኽተሎ? እቲ ከይዲ ወይ ድማ እቲ መሳልል ናይ ስራሕካ እቲ መስርሕ ንብሎስ ካበይ ጀሚሩ ብኸመይ ኢኻ ትውድእ? ሓደ ሓደ ግዜ ይርኤ ኣብ ሶሻል ሚድያ እውን እናሰኣልካ ከለኻ ዋላ ደቃ ወድኻ ሒዝካ እውን ትስእል፣ ሓደ ግዜ እውን ገለ ኣለካ። እቲ ኣገባብካ ከመይ ኢሉ ይቕፅል? እወ፣ እቲ ኣገባብ ሕጂ እቲ ዲስፕሊን ዝበልናዮ ማለት እዩ። ሓደ እቲ ስርዓታዊ ኣካይዳ ሕጂ ኣብኡ እሙን ምዃን ማለት እዩ። ሕጂ ኣነ ከምቲ ዓንተ ብልካ ብዙሕ ዋጋ ተኸፊሉለይ ንዓይ። ሓዊ እንዳነደደት፣ መቑሎ እናሰንከተት፣ ብዙሕ ካብቲ ገንዘባሲ ናይ መቑሎ ሰንኪታ 120 እንድሕር ተኸፊላስ እቲ 30 ቅርሽስ ናተይ እዩ። ናይ ክፍሊ ኣነ ዝመሃረሉ ዝኽፈለሉ ነበረ። እሞ ከዓ መንጎ ሓሙሽተ ኣሕዋት ኢኻ ዘለኻ ከዓኒ። ስለዚ ክንደይ እየ ዓምፅ ዘለኹ ኣነ። ሕጂ እዚ ዋጋ እዚ ስለተኸፈሎ ኣነ ከዓ ኣብዚ ሞያ እዚ ዋጋ ክኸፍል ኣለኒ። ነቲ ናተይ ሞያ እሳ ክትሕጎሰሉ ኣለዋ፣ ኣነ ከዓ ክሕጎሰሉ፣ እቲ መወዳእታይ ክትሪኦ ስለ ዘለዋ ገለ። እዚ ንግሆ እንድሕር ኣነ ስራሕ ኣትየ፣ ስርሐይ ወዲኤ ክሳብ 6 5 እየ ክሰርሕ ዝውዕል ማለት እዩ። እቲ ክስእሎ ከለኹ ከዓኒ ኣብ ፕሮሰስ ኣብ መስርሕ እንከሎ ከዓ ምስኣል ከዓ ሓደ ሰነድ እዩ ንዓይ። ነቲ ካልእ መንእሰይ ድማ ጸላዊ ክኸውን ከዓ ስለ ዝደሊ ሓደ ስራሕ ቀጻሊ እናሰራሕኩ ከለኹ ምስ ተወደአት ምስ ሰራሕ ክትሪኦ ከለኻ እንታይ ይኸውን? እቲ መሳቶይን ኣብ ከባቢን ዘለዉ ይሰርሕ ኣሎ ዝብል ሓሳባት ተሒዞም ክተባብዑ ይኽእሉ እዮም ዝብል እዩ እቲ ምስራሕ እምበር ኣነ ስእሊ ኣለኹ ራእዩኒ ገለ ዘይኮነ፣ ኣብ ስራሕካ መዓልታዊ ትሰርሕ እንድሕር ኮንካ እቲ ለውጢ ከዓ ምስ ግዜ እዩ ዝመፅእ። ተባላሕትነት ምስ ግዜ እዩ ዝመፅእ። ንዓይ ኣየርዳእኒ ግን ኩሉ ግዜ ሓድሽ ነገር ከም ዝሰርሕ እዩ ዝንገረኒ። ዝፅሕፉለይ ኣሎ፣ ዝድውሉለይ ነገር ኣሎ። ውፅኢት ናይቲ ኣትኪልካ ኣብቲ ሞያኻ ምስራሕ እዩ እየ ዝብሎ። ካልእ ምስኣ እታ ናይ እንታይ ይበሃል ኣላ ፍልይ ዝበለት ብዙሕ ርእይቶታት ዝረኣኹላ እውን ነይራ። እዛ ናይ ኣብ ኢድ እንዳዓለበት ፅምብላሊዕ ኣላ። ፅምብላሊዕ ኣላ። እወ፣ ሕጂ ኣብኡ ብዙሕ ነገራት ዝረኣየካ ነገራት ኣሎ። ንባዕሉ እቲ ርእሲ እንታይ ዓይነት ቁመና፣ ቅርፂ፣ ሕብርታት፣ ምንቅስቓስ፣ ብዓቢኡ ድማ እተን ኣብኡ ዘለዋ ዝተጠናነጋ ነገራት ዝረኣየካ ነገራት ኣሎ። እቲ ሓንጎል ጥራሕ ኢልካ ትሓልፎ ኣይኮነን፣ እንተላይ ስምዒት እዩ። ኣማ ኣብኡ እውን እቲ ላዕሊ ምስ ከድካ ከዓ ዘሎ ናይ ፅምብላሊዕ ዘሎ ገለ ጎኒ ጎኒ እውን ዝተፈላለየ ነገራት ኣለካ እሞ እስከ ብዛዕባ እዚኣ ከዓ ንዛረብ። እወ፣ ሕጂ እቲ መብዛሕትኡ መበገሲ ናይ ስእልታተይ ካብ ናተይ መበገሲ ኣሎ። ከምዚ ናተይ ከዓኒ ብዙሕ ከም ዘሎ እየ ዝፈልጥ። ሽዑ እቶም ኣነ ዝጥቀመሎም ገጸ ባህሪ ወይ እቶም ምሳይ ኣብቲ ሓሳባተይ ክዋስኡለይ ይደልየ ዝብሎም ኣካላት ኣብኡ ዘእትዎም ሰብ ወዲ ጓል ይኹን እቲ ናቶም መንነት ክረአ ይደልዮን እየ። በቃ ሓደ ወዲ ኣሎ፣ እዚ ወዲ እዚ ወይ ሓደ ሰብኣይ ንበሎ ዕድሚኡ መልክዑ ኣይረኣየካን እዩ። ጥራሕ ግን ሓደ ባዕሉ ሰብ ከም ዝቆርጾ። ሰብ ዝመስል ነገር ኣሎ። ሕጂ ብዙሕ ነገራት ኣሎ። ካብ ዘስተውዕለሉ እንታይ ይብሉኻ ገሊኦም፣ ከምዚ ተተንብብ፣ ከምዚ እንተትፍትን ዝብሉኻ። ሕጂ እዚ ናቶም ፍሬም፣ ንዖም ዝረኣዮም ፍሬም እዩ። ስለዚ በቲ ናቶም ፍሬም ገይሮም ንዓኻስ እቲ ንዖም ዝረኣዮም ንዓኻ ከርእዩኻ ደልዩ እሞኒ ዘይረኣየካ ግን ይብሉኻ፣ ተትመሃር፣ ከምዚኣ ተትፍትን ገለ ዝብሉኻ። ሕጂ ኣነ እቲ ዝግብኣኒ ኣገባብ እንድሕር ይኸይድ ኣለኹ፣ ንዓይ ክረኣየኒ ዝኽእል ፍሬም ኣሎ። ሕጂ በቲ ናተይ ፍሬም ወፅየ፣ በቲ ናተይ መነፅር ወፅየ እየ እቲ ናተይ ለውጢ ዝበሃል ኣብ ህይወተይ ክልውጦ ዝደሊ ድየ ሕልመይ ክረኽቦ ዝኽእል ንዓይ በቲ ንዓይ ዝረኣየኒ። ሕጂ እታ ኢት ዘሎ ነቲ ፅምብላሊዕ ኣብ ፅምብላሊዕ ኣይኮነን ሕጂ ኣብኡ ዝኣቱ። ናቱ ኣምር ሒዙ ይመጽእ ወይ ሜታፎር ንብሎ ሒዙ ይመጽእ። ሕጂ እሱ ጽምብላሊዕ ናይ ሓደ ሓሳባዊ ነገር ውክልና እዩ ሒዙ ዝመጽእ ዘሎ ማለት እዩ። እሱ ሕጂ እንደገና ምውላድ ናይ ምባል፣ ኣባ ጨጎራ ከሎ ክትሕዞ ኣይትኽእልን ኢኻ፣ ኣይትደልን ኢኻ። ለመምታ ነገር ኣይንፈቱን ኢና። ክነፍር ምስ ጀመረ ግን ንደልዮ ኢና። ስለዚ እሱ ካብ ለመምታ ናብ ምንፋር ዝበጽሐሉ ደረጃ ንዑ ግን ንምንዮ፣ ክንሕዞ ንደሊ ክንሪኦ። እወ፣ ሕጂ እሳ ሕጂ እቲ ናይ ታታ ሜታፎር ናይ ምልዋጥ፣ ካብ ሓደ ህይወት ናብ ሓደ ህይወት ምልዋጥ ትበሃል ሲ ዝቐረብክዋ ኮይኑ ስምዓኒ። ክሕዛ ምዃነይ ይኣምን ዝብል ነገር እዩ ዝሓዘ ማለት እዩ። ኣለዎ። ሕጂ ዝኾነ ሰብ በቲ ናቱ ፍሬም ንኽርኢ ክርኢ ኣለዎ። ክርኢ ኣነ ኸዓ ከምኡ እየ ዝደሊ ኢለ እታ ስራሕ ተሰሪሓ ማለት እዩ። ካልእ እውን ኣላ ናይታ ጓል ኣንስተይቲ ብፍዮሪታት ኣብ ተመስጦ ኣትያ፣ ኣዕንታ ከዲና፣ እንዳሓር እውን ከምዚ ጻዕዳን ጸሊምን ጌርካ ኢኻ ሰሪሕካያ ዘለኻ። እዚኣ እውን ኣለዋ፣ ናታ እያ ትወስደካ፣ ናታ ትርጓሜ እውን ክትህባ ትኽእል በቲ ዘሎ ትሕዝቶታት። እዚአን እውን ካብዘን ኣብዚ ቀረባ ግዜ ዝሰርሓን ዘለኻ ኢኻ። እወ። እሶም ከምኡ ሕጂ እቲ ኣነ እንታይ ዘመሳስል ኣብ ኩሉ መላ፣ እቲ ምዕማት ፈቱ እየ። ምዕማት፣ እቲ መንነት ምእላይ ካብቲ መልክዑ ሕጂ እንታይ ዝገብረካ፣ ምዕማት ናብ ውሽጢ ናይ ምእታው ስምዒት ይገብረካ። እቲ ናይ ውሽጣዊ ስምዒትካ ድማ ምስሉ ኣብቲ ደገ ዘሎ ማለት እዩ። ሕጂ እቲ ቀይሕን ግረይን ኮንትራስት ኣብኡ ውህደት ንጽጽር ዘለዎ እሱ ሓያል ንጽጽር ከም ዘሎ ይረኣየካ። ኣብኣን ኣብቲ ባክግራውንዳን ዘሎ ማለት እዩ። ድሕረ ባይታኣን ዘሎ። እወ፣ ሕጂ ናይ ገዛእ ርእሳ፣ ናይቲ ናይ ምስትንታን ኣስተንትኖኣ ሲ ዝፈጠሮ ባህሪ ኸኣ ኣብቲ ቅድሚኣ ይረኣየካ ማለት እዩ። ሕጂ ነቲ ምስትንታናስ እንታይ ኢልካ ኣይትብል፣ ነቲ ጽባቐ ፍላወር ምስ ረኣኻ፣ ዕምባባታት ምስ ረኣኻ፣ እስኻ ናብቲ ድመስለካ ትርጉም ክትህባ ዕድል ህበካ ማለት እዩ። ምስኡ ኣነ ምናልባት ሕጂ እዚኣ ብዙሕ ደሕሰበትኒ ነይራ፣ ኣብ ልዕሊ ዓሳ ምሕምባስ ማለት እዩ። እቶም ዓሳ ዳርጋ ናብ ወርቂ ገጾም እዮም ከይዶም። እቲ ሓምባሳይ ሰማያዊ እዩ። እቲ ባሕሪን እቲ ድሕረ ባይታን ናይቲ ዝሰኣልካሉ ኸኣ ሓምላይ እዩ። ሓምላዊ ነገር። እወ፣ ሕጂ ብዙሕ ኣብቲ ቀዳማውን ካልኣውን ሕብርታት ንብሎም ሲ ብዙሕ ፍልልይ ኢኻ ትረክብ። እንተላ እቲ ተፈጢሩ ዘሎ ጽላሎት ግን እቲ ሳንዱች ወይ ድማ ብላዕልን ብታሕትን ከዲኑ ኣሎ። እወ። እሱ ሕጂ ኣብ ገለ ገለ ግዜ ኣሎ ሕጂ ኣይርዳእካን። እቲ ስለምንታይ ስኢልካዮ ኣሎ ውሽጥኻ ኣሎ። ክትገልጾ ከዓኒ ዘሸግረካ ነገር ኣሎ። ሕጂ ኣነ ሕጂ እዚኣ ክትብገስ ከላሳ በቃ ኣነ ደቂሰ ነይረ። እቲ ሕልማዊ ምንስፋፍ ዝበሃል ነገር ኣብቲ በቃ ኣዳቕስኡ ጥዑም ሰላማዊ ዝኾነ ኣዳቕሳ ዘለዎ እዩ። እቲ መንፈሱ ሰማያዊ መንፈስ ዘለዎ ህዱእ ምዃኑ ዝስምዓኒ ነገር ኣሎ። ኣብ ኣካላቱ ዘሎ ፓተርን ድምር ናይ ብዙሕ ምልግጋብ ዝፈጠሮ ቅርጺ እዩ። ሕጂ ከንሳፍፍ እንከሎ ዝፈጠሮ ሓደ ክሳይ ኣሎ፣ ጽላሎት ኣሎ። እቲ ጽላሎት ዝፈጠሮ ምስሊ ናይ ዓሳ ኣሎ፣ ዓቢ ዓሳ ዝመስል ጽላሎት ኣሎ። ሕጂ እሱ እንታይ ንዓይ ዝገብረለይ፣ ሓደ ሰብ ናቱ ባህሪ ኣሎ። እቲ ናቱ ባህሪ ዝፈጠሮ ኤነርጂ ኣሎ፣ ሓይሊ ኣሎ። ስለ እሱ ዝስሕቦ ነገር ኣሎ። ሕጂ ምስሊ ናትካ ቅኑዕ ሰብ እንድሕር ኮንካ፣ እቲ ናይ ቅንዕና ጽላሎትካ ደምጾ ነገር ኣሎ። ቅኑዕ ሰብ መጸካ፣ ብቕንዕና ሰብ ንዓኻ ወላ እቲ ርእዮ እዩ ድመጸካ። ድመጸካ። ሕጂ እቲ ወዲ ፈጢርዎ ዘሎ፣ ፍልስፍና ኣሎ። እቲ ወዲ ኣብ ቀጠልያ ዓለሙ ዘንሳፍፎ ዘሎ ሲ ዝፈጠሮ ጽላሎት ዓሳ እዩ። ዓብ ዓሳ። ሕጂ እቶም ንኣሽቱ ዓሳ ድማ ናብቲ ዓሳ ዝመስል እዮም መፂኦም ዘለዉ። ስለዚ እቲ ህዱእ ኣዳቕስኡ ጥዑም ሕልሙ ዝስሕበሉ ዘሎ ዓሳ ንባዕሉ ከዓ ናይ ብዙሕነት ባህሪ ዘለዎ እዩ። ኣይጠምን እዩ። ክሳይ ከዓ የብሉን። እዚ ከምዚ እዚ እዩ ዝብሎ፣ እዚ ዝብሎ የብሉን። በቃ ናቱ በቃ። ስለዚ እሱ ዓይነት ከዓ ይመፀካ ማለት እዩ። እቲ ስኻ ትሓስቦን ትሓልሞን እዩ ናባኻ ዝመፅእ ድብል ነገር ምስ መፀለይ ሰሪሐ እያ ማለት እዩ። ፅቡቅ። ምናልባት ተስፋኣለም ዋላ ቤት ትምህርቲ ሳትረብ ጥራሕ ደይኮነ ኣብዚ ኣስመራ ቤት ዓለባ፣ እዚ ጋለሪ በሎ፣ ንዓለባ በሎ፣ እዚ ዶቸቪታ ዝኾነ ምስ መንእሰያት ከዓ ዝያዳ ትራኸብ ኢኻ፣ ተመክሮኻ መሓላልፋ። ክልተ ሕቶታት ኣብ ዳርጋ መወዳእታ ክሓተካ። ሓንቲ ስክፍታ ኣብ ስነ ጥበበኛታት እቲ ልዑል ፅልዋ ከም ሓውሲ ቅዳሕ ወይ ስርቂ ድመስሎም ገለገለ ዘይተናኸፍሉ ከዓ ዝምታ ማለት እዩ። በቲ ካልእ ከዓ ህየንሳ ከዓ ኣገዳሲ እዩ። ዝከረኒ ናባኹም ክዕድመኒ ከሎ ኤርምያስ ዕቑቡሲ ብዛዕባ ህየሳ እንታይ እዩ፣ ከመይ ጌርካ ትህይስ ገለ ዝብል እዩ ነይሩ እሞ እዘን ክልተ ርእስቲ እስከ ክመጠቓለለ ክንዛረበለን። ፅቡቅ። በታ ህየሳዊ ነገር እሞ ክንኣትዋ ኣብኡ ከለና ሕጂ እቲ ህየሳ ክበሃል ከሎ ብዙሕ ዓይነት ህየሳ እዩ ዘሎ። ናይ ፎቶግራፊ ህየሳ፣ ናይ ፔይንቲንግ፣ ናይ ሙዚቃ፣ ናይ ፊልም ብዙሕ እዩ ዘሎ። ሕጂ ኣብታ ናህና ናይ ቅብኣ ክትመፅእ ከለኻ ግን ኣለዋ ክተመሓድር ቅልል ዝበላ ማለት እዩ። እቲ ዓውዱ ብጣዕሚ ሰፊሕ እዩ። ግን ሓደ ዝኾነ ሰብሲ ንሓንቲ ቅብኣ ንኸነንብብን ብዛዕባኣ እውን ክዛረብን ዘኽእሎ እንድሕር ዓቕሚ እንድሕር ዘይብሉ ርእዩ ስቕ ምባል ይሕይሾ ማለት እዩ። ብዛዕባ እቲ ቅብኣ ኣትዩ ክዛረብ ተኾይኑ ግን ኣለዎ ክማልእ እንደለዎ። ሕጂ መጀመርያ describe what you see እያ ትብል። ርኣይ፣ ዝረኣኻዮ እንታይ ኢኻ ትትኒ? ሕጂ ናባኻ ክርኢ ኣለኹ ጫረ ኦክያሊ ጌርካ ኣለኻ፣ ግሬይ ሓሙሽታዊ ጌርካ ኣለኻ፣ ገለ ቀይሕ ዝበለ ካሚቻ፣ ገለ ኩሉ ይዝርዝሮ። ዳሕራይ ነዛ ስራሕ እዚኣ ኸ ብኸመይ እያ ተሰሪሑ? ብኸመይ ተኸዲንዎ ኣሎ? ኣቀማምጥኡ፣ ኣሰራርዕኡ ነታ ስራሕ ክትሪያ ማለት እዩ። ብኸመይ ተሳኢላ ኣሎ? ኮምፖዚሽን፣ ፕሮፖርሽን፣ ባላንስ፣ ከለር ገለ ኢልካ ከመይ ኣቀሚጥዎ ኣሎ ትርኢ። ድሕሪ ናብ ምንታይ ኣቱ እንታይ እዩ ዝብል ዘሎ እቲ ስእሊ እንታይ እዩ ናባይ ከም መሓላልፎ ደልዩ ዘሎ መልእኽቲ ኢኻ ምስቲ ቅብኣ ትዛረብ ማለት እዩ። እቲ መልእኽቲ ናባኻ ክመፅእን ክዛረብን ዘኽእል ዓቕሚ እንድሕር መፂ ኣሎ ሽዑ ናብ ጃጅመንት ትኣቱ፣ ፍርዲ ትህብ። እዚኣ ስራሕ እዚኣስ ብቕዕቲ ድያ ፅብቕቲ ድያ ኣይኮነትን? ፅብቕቲ ተኾይና ስለምንታይ? ፅብቕቲ ኣይኮነትን ከዓ ስለምንታይ? ፅብቕቲ ተኾይና እዚአን ክንብለን ፀናሕና እወ ኣቐሚጥዎ ዘሎ ነገራት፣ ኣብዚ ናይ ኣሰኣእልኡ ሜላታት፣ ኣብዚ ኣቐሚጥዎ ዘሎ ርሕቀትን ቅርበቱን፣ ኣብዚ ኣቐሚጥዎ ዘሎ ሕብርታቱ፣ ተጠቒሙሉ ዘሎ ሲምቦልስ ገለ ኩሎም ሲ ንዓይ እዚኦም ሓደ ፍሉይ ነገር ተሰሚዑ ኣሎ ኣድኒቐያ ትብል። ኣይፈተኽዋን ክትብል ከዓ ኣሰኣእላ ደስ ኣይበለንን። እቲ ርሕቀት ስፔስ የብሉን፣ ባላንስ የብሉን፣ ከለሩ ኢልካ ሽዑ ኣብዚ ሕጂ ንምሳ ስራሕ ጥራሕ ኢኻ ትዛረብ፣ ምስቲ ናብቲ ቀባኣይ ገፅካ ኣይተቕርብን ኢኻ ማለት እዩ። ሕጂ እቲ ጌጋ ኣተያይሳኻ ዘሎ ግን ብዓይኒ ክእለት ነቲ ስራሕ ምፍራድ። ክትፅብቕ ስኢልዋ ፅብቕቲ ሰኣላን። እወ ቀዲሕዋ ገለ እዚኣ እኮ ካብ ገለ ይቀዲሕዋ ዝኾን ገለ። ሕጂ እንድሕር ተንብብ ኮንካ ከዓኒ ምቕዳሕን ደይ ምቕዳሕን ኣይናይ እዩ ከዓ ትፈልጥ ኣለካ። Steal Like an Artist ትብል መፅሓፍ ኣላ። ሕጂ እታ መፅሓፍ እታ ምስ ኣንበብክዋ ከም ኩሉ ሰብ ኣነ ዝሓስቦ ዝነበርኩ መፅሓፍ ምስ ኣንበብክዋ ግን ተቐይሩ ኣተሓሳስባይ። ሽዑ ነቶም ኩሎም ኣርቲስት እቲ መፅሓፍቲ ሼር ክገብሮም ጀሚረ። መብዛሕትኦም ዘንበብዎ ከዓ ናይ ብሓቂ እቲ ስክፍታታትና ሲ ጎዲሉ ይብሉኻ። ሕጂ ክትወስድ ከለኻ ኩሉ ምርኣይ ፅቡቅ እዩ። ኩሉ ስራሕ ናትካ ኣይኮነን። ውፅኢት ናይ ዝረኣኻዮ እዩ፣ ዝሰማዕኻዮ እዩ፣ ካብ ፊልም ዝረኣኻዮ፣ ካብ መፅሓፍ ዘንበብካዮ፣ ካብ ስእልታት ዝረኣኻዮ። ስለዚ ክትልቃሕ ኣለካ። ተለቂሕካ ግን ምስቲ ናትካ ሓዊስካ ከዓ ክልለ ብዘይክእል መገዲ ጌርካ ከዓኒ ከተቕርቦ ከለኻ እዩ እዚ እቲ ክሬቲቪቲ ንብሎ እንታይ ኢና ንብሎ እዚ መሃዝነት ዝመፅእ። በር ካብ ዘየለ ክተምፅእ ኣይትኽእልን ኢኻ። ስለዚ ካብ ዘየለ ንኸምፅእ መብዛሕትኡ ሰብ ይጭነቕ እሞ ክርኢ ከሎ ነታ ዝረኣያስ እናተሰከፈ ነገር ይብላ። ሕጂ ኣብታ መፅሓፍ ዝብለካ ሓደ ተደመር ሓደ ይኸውን ሰለስተ እዩ ዝብለካ። ሓደ ሰብ፣ ኣነ ድምር ሓደ ተደመር ይኸውን ሰለስተ እየ። ናይ ኣደይ ጂን ኣለኒ፣ ናይ ኣቦይ ጂን ኣለኒ፣ ናተይ ከዓ ሓድሽ ጂን ኣለኒ። ስለዚ ካብ ኣቦይ ናይ ኣደይ እንተለቃሕክዎ ጂን ኣሎ፣ ናተይ ኣሎ፣ ተደሚሮም ክልለይ ብዘይክእል መገዲ ኣነ ንዓይ ዝድገም ዝመስል የለን። ወርክ ኦፍ ኣርት ከዓ ከምኡ እዩ። ካብ ዝረኣኻዮ፣ ካብ ዘንበብካዮ፣ ካብ ገለ ተለቂሕካ እሞ ተሓዋውሶም ናትካ ሓዊስካን ካብ ተለቃሕካዮ ከዓኒ የእቲኻን ኢኻ ፍሉይ ነገር ትፈጥር። እዚ እዩ እቲ ናይ ህየሳዊ መገዲ ሓደ ዝገበርናዮ። ምስቲ ናይቶም ስነ ጥበባውያን ክሪቲክ ገለገለ ዝበልካዮ ድማ ፅቡቅ። እሱ ከዓ ሓደ ነቲ ስነ ጥበብ ከዕቢ ዝኽእል መገዲ እዩ። ነገዛ ርእስኻ ስራሕካ ድኹሙን ዕዉትን ጎንታት እናተዘራረብካ ክትከይድ ከለኻ ዝፍጠር ናይ ተመክሮ ምልውዋጥ ነቲ ስነ ጥበብ ኣብ ዝለዓለ ደረጃ ዘብፅሖ ሓደ መገዲ እዩ። መገዲ። እዋ። ስፈ፣ ካልእ ግዜ ብዝሰፍሐ እውን ክንቅፅሎ ኢና። ሎሚ ግን ስለቲ መቕሉልን ሰፊሕን ሓበሬታ ኣዝየ የመስግነካ። Thank you. Thank you. የቐንየለይ። ካብ ዘለኹም ክትዓብዩ ከዓ በዓል ሙሉእ ተስፋ እየ። Thank you። የቐንየለይ። ዝኸበርኩም ተኸታተልትና፣ ምስ ስነ ጥበበኛ ተስፋ ኣለም ኣጠናው ዘካየድናዮ ዕላል በዚ ንዛዝም። ከም ሎሚ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቀን።